ሃሌሉያ። ኣቱም ንጽድቂ እትስዕቡ፣ ንእግዚኣብሔር ከኣ እትደልዩ፣ ጽን በሉኒ። ናብቲ ተፈንጫሕኩምሉ ከውሕን ናብታ እተዃዓትኩምላ ጉድጓድ ዔላን ኣስተብህሉ። ሓደ በይኑ ከሎ ጸዊዐዮን ባሪኸዮን ኣብዚሐዮ እሞ፣ ናብ ኣቦኹም ኣብርሃምን ናብታ ዝወለደትኩም ሳራን ኣስተብህሉ ይብል መጽሓፍ ቅዱስ። ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ንስኻ ማእከልና ስለ ዘለኻ ነዕብየካ ኣለና። ንዓና ዝኸውን ቃል ስለ ዘለካ እግዚኣብሔር ሆይ፣ ንዓኻ ደሊና መጺና ኣለና። መምጽኢ ምኽንያት የብልናን፣ ምኽንያትና ግን ንስኻ ኢኻ። እግዚኣብሔር ኣምላኽና መእከቢ ምኽንያት የብልናን፣ መእከቢና ምኽንያት ንስኻ ኢኻ። እግዚኣብሔር ኣምላኸ፣ ንስኻ ማእከልና ከቢርካ ብንግስናትካ ብልዕልናኻ ኣብ ህይወትና ስለ ትገሃድ ንዓኻ ክብሪ ንበካ ኣለና። ንቓልካ ድማ ሎሚ ኣብ ህይወትና ስለ ትገልጾ። ሃሌሉያ። ኣብ ኣፍ ባርያኻ ንቓልካ ሓቂ ስለ ትገብሮ ሎማዓንቲ ንዓኻ ክብሪ ይህብ ኣለኹ። ስለ ኩሉ ነገር ክብሪ ንዓኻ ይኹን ብሽም የሱስ፣ ኣሜን። ኣሜን። ሃሌሉያ። እስኪ ንጎይታ ክብሪ። ኣሜን። የሱስ ጎይታ እዩ። ስም እግዚኣብሔር ይባረኽ። ከመይ ደስ ኣየብልን ናይዞም ቆልዑት? የሱስ ጎይታ እዩ። ከምዚ ገይሩ ጽቡቕ ዝገብር እግዚኣብሔር ኣምላኽና ጥራሕ እዩ። ክብሪ ንስሙ ይኹን። ሰብ ከምዚ ክገብር ኣይክእልን እዩ። ኣምላኽ ግን ከምዚ ክገብር ይኽእል እዩ። ንደቅኻ ከምዚ ጌርካ ተኸናኺንካ ከተዕቢ ገለ፣ ካብ ሰብ ሓይሊ ይውዳእካ እዩ። ኣምላኽ እንድሕር ደኣ ደገፍካ ኮይኑ፣ ኣምላኽ እንድሕር ደኣ ምሳኻ ኮይኑ፣ ኣምላኽ እንድሕር ነገርካ ሓሊፍዎ ግን ይከኣል እዩ። ክብሪ ንኣምላኽ ይኹን። መላእኽቲ ዝመስሉ ቆልዑት ጌርካ ክተዕቢ ትኽእል ኢኻ። ስም እግዚኣብሔር ይባረኽ። ከምዚ ገይሩ ነዞም ቆልዑት ዘጸብቕ ዘሎ እግዚኣብሔር እዩ። እሲ ሎማዓንቲ ሓደ ቃል ክንመሃር ኢና። ኣምላኽ ብሒደት እዩ ዝጅምር ዝብል ኣርእስቲ ሂበ ኣለኹ። ኣምላኽ ብሒደት እዩ ዝጅምር፣ ከምኡ ዝብል ኣርእስቲ ሃብዎ። ብሓንሳብ ኣብቲ ማእከል ክንዘራረብ ከለና ክንሪኦ ኢና። የሱስ ጎይታ እዩ። ኣምላኽ ብሒደት እዩ ዝጅምር። ኣምላኽ ከምዚ ክጅምር ከሎ ብብዙሕ፣ ኣምላኽ ብብዙሕ ነገር ኣይጅምርን እዩ ማለት ኣይኮንኩን ድብል ዘለኹ። ክጅምር ከሎ ግና ኣምላኽ ብሒደት እዩ ዝጅምር። የሱስ ክርስቶስ ጎይታ እዩ። ስለዚ ሒደት ምዃንካ ወይ ድማ ዓቕምኻ ሒደት ምዃኑ ወይ ድማ እቲ ዘለካ ናይ ኣምላኽ ነገር ሒደት ብምዃኑ ክትንዕቆ የብልካን። ብዙሕ ግዜ ከም ሰብ ኣረኣእያ እንታይ ኢና ንርኢ ወይ ድማ እንታይ ኢና ንደሊ፣ ወይ ድማ እቲ እንታይ ዝበሃልና ድትንከፍ መዓስ እዩ? ብዙሕ ነገር ክትርኢ ከለኻ፣ ብዙሕ ነገር ክትርኢ ከለኻ ወይ ድማ ዓብዪ ነገር ክኾነልካ ከሎ። መጽሓፍ ቅዱስና ግን ከምኡ ኣይኮነን ዝምህር። የሱስ ክርስቶስ ጎይታ እዩ። እንታይ ኢሉ ብዛዕባ ኣብርሃምን ሳራን ክዛረበና ከሎ፣ ኣቱም ንጽድቂ ትደልዩ ኢሉና። ንዓና ንትምህርትና እዩ ጽሒፍዎ ዘሎ። ኣቱም ንጽድቂ ትደልዩ፣ ንእግዚኣብሔር ከኣ ትደልዩ፣ ጽን በሉኒ። ናብቲ ተፈንጫሕኩምሉ ከውሕን ናብታ ተዃዓትኩምላ ጉድጓድ ዔላን ኣስተብህሉ። ሓደ በይኑ ከሎ ጸዊዐዮ ኢሉ። ባሪኸዮ፣ ኣብዚሐዮ ኸኣ። ናብ ኣቦኹም ኣብርሃምን ናብታ ዝወለደትኩም ሳራ እንታይ ግበሩ? ኣስተብህሉ ኢልና። ናብዚ ገጽኩምሲ ኣስተብህሉ፣ ኣስተውዕሉ ኢልና። ንምንታይ? ሓደ በይኑ ከሎ። ኣምላኽ መጀመርያ እስራኤል ሙሉእ ከሎ ኣይኮነን ጸዊዕዎ። ከመይ ከሎ እዩ ጸዊዕዎ? ሓደ በይኑ ከሎ። ሓደ በይኑ ከሎ። እግዚኣብሔር ስሙ ይባረኽ። ክጽውዓካ ከሎ ኣምላኽ ኣብ ዓቕምኻ፣ ክእለትካ፣ ጥበብካ፣ ገለ ነገር ኣብ ናትካ ነገር ስለ ዝረኣየ ኣይኮነን ዝጽውዓካ። እግዚኣብሔር ኣምላኽ ኣብ ገዛእ ርእሱ ተኣማሚኑ እዩ ዝጽውዓካ። ስለዚ እንታይ ኢሉ? ሓደ በይኑ ከሎ፣ ዓቕሙ ሒደት ከሎ፣ ሓይሉ ሒደት ከሎ፣ ወላ ሓንቲ ነገር ዘይብሉ ከሎ፣ ኢምፕቲ ከሎ፣ ዜሮ ከሎ፣ ሓደ በይኑ ከሎ ጸዊዐዮ ኢሉ። ስም እግዚኣብሔር ይባረኽ። ንምንታይ ኣምላኽ ክጽውዓካ ከሎ እንታይ እዩ ዝጽውዓካ? ኣብ ርእሱ ተኣማሚኑ ደኣ እምበር ኣብ ናትካ ጥበብ፣ ሓይሊ፣ ዓቕሚ፣ ዘረባ ወይ ገለ ነገር ስለ ዘለካ ርእዩ ኣይኮነን ዝጽውዓካ። ስም እግዚኣብሔር ይባረኽ። እስኻ ኢምፕቲ ክትከውን ትኽእል ኢኻ፣ ዜሮ ክትከውን ትኽእል ኢኻ፣ ወላ ሓንቲ ነገር ደይብልካ ክትከውን ትኽእል ኢኻ። ኣምላኽ ግን ኣለዎ። ትጽውዓካ ዘለዎ ግን ምሉእ ኣለዎ። እሱ ዘይጎድል ነገር ኣለዎ። ስም እግዚኣብሔር ይባረኽ። ምናልባት ንስኻ ወላ ሓደ ደይብልካ ኔጌቲቭ ክትከውን ትኽእል ኢኻ። እግዚኣብሔር ኣምላኽና ግን ምሉእ ኣለዎ። ስለዚ ኣብ ገዛእ ርእሱ ተኣማሚኑ ዝጽውዓካ ከም ዘሎ እንዳተኣማመንካ ናብ እግዚኣብሔር ኣዚኻ ክትጠብቕ እዩ ዘለካ። ኣዚኻ ክትለግብ እዩ ዘለካ። ኣዚኻ፣ ኣዚኻ። እቲ ጠሓሲ ጥሕስ ኢሉ፣ ነብሰይ ድማ እንታይ ትገብር ኢሉ መዝሙር ክዛረብ ከሎ፣ ነብሰይ ምስኡ እንታይ ትገብር? ትለግብ ኢሉ። ኣሰር ኣሰሩኸ ስብሒ ዘንጠብጥብ ኢሉ። ናትካ ስብሒ ይብልካ፣ ንሱ ግን ስብሒ ኣለዎ። ኣሰሩ ጥራሕ ርገጽ፣ ስብሒ ከንጠብጥብ እዩ ስብሒ ኣሰርካ ድማ። ስም እግዚኣብሔር ይባረኽ። ንምንታይ? እግዚኣብሔር ኣምላኽና ኣጀሚሩ ዝጠልም ኣምላኽ ኣይኮነን። ስም እግዚኣብሔር ይባረኽ። ኣምላኽና ኸዓ ገለ ነገር ከም ዝጨንቆ ኢድ ሰብ ተገልግሎ ኣምላኽ ኣይኮነን። እግዚኣብሔር ኣምላኽና ብመንፈሱ ዝግልገል ኣምላኽ እዩ። ስም እግዚኣብሔር ይባረኽ። ስለዚ ናትካ ስብሒ ይብልካን፣ እግዚኣብሔር ግን ኣኺሉ ዝተርፍ ስብሒ ኣለዎ። ኣኺሉ ዝተርፍ ስብሒ ኣለዎ። ናትካ ግደ እንታይ እዩ? ኣብ ኣሰሩ ምርጋጽ ጥራሕ እዩ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ ነብርሃም ኢልና ሓደ በይኑ ከሎ ጸዊዐዮ ኢሉ። ባሪኸዮ። ድሕሪኡ እንታይ ገይረዮ? ኣብዚሐዮ። ሃገር ሙሉእ ገይረዮ ኢሉ። ሃገር ሙሉእ ከሎ ኣይኮነን ተጸዊዑ። በይኑ ከሎ እዩ ተጸዊዑ። ግን እግዚኣብሔር ኣምላኽ ድሓር እንታይ ገይርዎ? ሃገር ገይርዎ። ክብሪ ንኣምላኽ ይኹን። ኣምላኽ ክጅምር ከሎ ስርሑ ብንእሽተይ እዩ ዝጅምር። ስለዚ እንታይ ኢሉ ኣብ ኢሳያስ ክዛረብ ከሎ፣ ኣይትርእይዋን ዲኹም ዘለኹም? ንእሽተይ እንታይ ትገብር ኣላ ኢሉ? ትበቁል ኣላ። ኣይ ንምርኣያሲ ጸገም እያ። ክትሪኣ ኣይትኽእልን ኢኻ፣ ከተስተውዕል ኣይትኽእልን ኢኻ። ነገር ግን ትበቁል ኣላ። ነገር ግን እንታይ ትገብር ኣላ? ትበቁል ኣላ። ትበቁል ኣላ። እስኪ በሎ ነቲ ጎንኹም ዘሎ። የሱስ ክርስቶስ ጎይታ እዩ። እንታይ እዩ ዝበቁል ዘሎ? ድሓን ክንርኤና። ስም እግዚኣብሔር ይባረኽ። ናይ ኣምላኽ ነገር ግን ይበቁል ኣሎ። ስለዚ ንምርኣይ ኣይትርእይዋን ኢኹም ዘለኹም ኢሉ፣ ማለት ኣይትርእይዋን ዲኹም ዘለኹም ሕቶ እዩ ሓቲቱ። ንምርኣያስ ጸገም እያ። ጽቡቅ ጌርካ ከተስተውዕል ኣይትኽእልን ኢኻ፣ እንድሕር ደኣ ዝሕብረካ ተዘይረኺብካ። ነገር ግን ትበቁል ኣላ። ኣምላኽሲ ይጅምር ኣሎ ስርሑ። መጀመርታኻ እኮ ንእሽተይ እንተኾነ ኢሉ፣ መወዳእታኻ እንታይ ክኸውን እዩ? ዓቢ ክኸውን እዩ። ሕጂ ክጅምር ከሎ ብንእሽተይ ነገር እዩ ዝጅምር። ሕጂ ከም ሰብ ነገር ኣብ እንታይ ኢና ተስፋ ንቆርጽ መስለኩም? ንእሽተይ እቲ ናትና ዓቕሚ እሞ ንርኢ። ሓደ ግዜ ሓንቲ ሓፍቲ እንታይ ኢላትኒሲ፣ ናይ ቤኒሂን ካሴት ትርኢ ነይራ። ድሓር ሪኣ ብዙሕ ገሪምዋ፣ ዋው ኢላ። ሽዑ ዝኾነ ክትርኢ ጸኒሓትኒ። ድሓር ኣነ ከዓ መፅየስ ኣብቲ ገዛ ከምኡ ክትርኢ ምስ ጸንሐትኒ፣ ናይ ቤኒሂን ዝኾነ እቲ መጀመርያ ክጅምር ከሎ ዝነበረ ንእሽተይ ምስክርነት መስኪረላ። ሽዑ ሰንቢዳ፣ ይሂዳ ኣይግሊልያስ፣ ዋ፣ ኣነ ደኣ ክውለድ ከሎስ ከምዚ ኢሉ ዝተወልደ እንዲ መሲለኒ ኢላትኒ። በቃ ብትእምርትን ተኣምራትን ዝተወልደ በቃ። የሱስ ክርስቶስ ጎይታ እዩ። ኩሉ ካብ ዘይብሉ ገሊኡ ኔጌቲቭ ከሎ እዩ ኣምላኽ ጸዊዕዎ ንኹሉ። ስም እግዚኣብሔር ይባረኽ። ኣብ ምንታይ ተኣማሚኑ? ኣብ ገዛእ ርእሱ ተኣማሚኑ። ክብሪ ንኣምላኽ ይኹን። ስለዚ ንስኻ ምስኡ ክትለግብ ከለኻ፣ ክትጠብቕ ከለኻ፣ ኣሰር ኣሰሩ ክትረግጽ ከለኻ፣ ኣኺሉ ዝተርፍ ነገር ንዓኻ ድማ ይህልወካ። ስለዚ ኣብርሃም ወላ ሓንቲ ነገር ኣይነበሮን። ንሱ በይኑ ነይሩ። እተን ዝነበረኦ እንታይ ዝበሃል? ብዛዕባ ሓደ እዩ ዝልምን ነይሩ ኣብርሃም። ብዛዕባ ሓደ ሰብ ይስሐቅ ዝበሃል ክመጸሉ። የሱስ ክርስቶስ ጎይታ እዩ። ሓደ ኣይነበሮን። በይኑ ከሎ ኣምላኽ ጸዊዕዎ። የሱስ ክርስቶስ ጎይታ እዩ። ልማንኡ ብዛዕባ ሓደ ነይሩ። ኣምላኽ ግን ባሪኸዮ ኢሉ። ድሓር ከኒ ኣብዚሐዮ ድማ ኢሉ። ስም እግዚኣብሔር ይባረኽ። እቲ ዘለካ ንኣምላኽ ኢልካ ገለ ነገር፣ ናይ ኣምላኽ ነገር ወላ ሒደት ክህልወና ክእል እዩ። ሒደት ነገር፣ ንእሽተይ ነገር ክህልወና ክእል እዩ። ነገር ግን ንዕኡ እግዚኣብሔር ክባርኸልና እዩ። ከብዝሓልና ድማ እዩ። ክብሪ ንኣምላኽ ይኹን። ስለዚ በዓል ክስቶ በቃ ዓብዪ ነገር ኣለዎም፣ ከምዝን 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 እዮም ኢልካ እንድሕር ደኣ ናታቶም፣ ሶሪ፣ ናታቶም ብምርኣይ እንድሕር ደኣ ንስኻ ትውቃዕ ኾንካ ወይ ድማ ተስፋ ትቆርጽ እንተ ደኣ ኾንካ፣ ከምዚ ኣምላኽ ዘይዝክረካ ወይ ድማ ኣምላኽ ዘይጥምተካ ወይ ድማ ገለ ትጋገ ኣለኻ። እንታይ ደኣ እታ ንእሽተይ ዘላትካ ኣምላኽ ይፈልጣ እዩ። ክብሪ ንኣምላኽ ይኹን። ንዓ ክባርኻ እዩ። ናይ ጸሎት ህይወት፣ ናይ ቃል ኣምላኽ ህይወት ድያ ንእሽተይ ዘላትካ? ንኣምላኽ ኢልካ ገለ ከምዚ ንድኻታት ትሕግዞ ድዩ ንእሽተይ ዘለካ? ንጽጉማት ትሕግዞ ድዩ ገለ ንእሽተይ ነገር ደለካ? ወይ ናይ ኣምላኽ ነገር ገለ ነገር ንእሽተይ ደለካ? የሱስ ክርስቶስ ጎይታ እዩ። ንዕኡ እግዚኣብሔር ክባርኸልካ እዩ። ከብዝሓልካ ድማ እዩ። ጥራሕ ኪፕ ግበሮ ንስኻ። ነቲ ንእሽተይ ነገር ሒዝካዮ ዘለኻ ኪፕ ጥራሕ ግበሮ። ከምዚ ሓላፍ ዘላፍ ኣይትግበሮ። ኣይትግደፎ። ሓደ ግዜ ትምልኦ፣ ሓደ ግዜ ትገድፎ ገለ ነገር ደይኮነሲ፣ ጥራሕ ነታ ንእሽተይ ዘላትካ ኪፕ ግበራ። ኪፕ ግበራ። ስም እግዚኣብሔር ይባረኽ። ንዓ ሓሊኻ ጥራሕ ተመላለስ። ንዓ ጥራሕ ሕዛ፣ ኣይትግደፋ ንዓ። እታ ዘላትካ ናይ ኣምላኽ ነገር፣ እታ ጀሚርካያ ዘለኻ ናይ ኣምላኽ ነገር፣ እታ ትጓዓዛ ዘለኻ፣ ትመላለሳ ዘለኻ ንእሽተይ ትመስል ነገር ናይ ኣምላኽ ነገር ደላትካ፣ ንዓ ኪፕ ጌርካ ሓዛ። ዓቅባ ንዓ። እግዚኣብሔር ክባርኸልካ እዩ ንዓ። ከብዝሓልካ እዩ ንዓ። ከመይ ኢሉ ኸውን? እግዚኣብሔር መገዲ ኣለዎ። ነታ ዘላትካ ንእሽተይ ነገር ናይ ኣምላኽ ነገር ግን ኣይትንዓቃ። የሱስ ክርስቶስ ጎይታ እዩ። ምኽንያቱ እግዚኣብሔር ክጅምር ከሎ ብንእሽተይ ነገር እዩ ዝጅምር። ብዓቢ ነገር ኣይኮነን ዝጅምር። ዓቢ ነገር ገለ ድቦላ ከምዚ ገለ ገለ ከምኡ ኣይኮነን ዝጅምር። እንታይ ደኣ ንእሽተይ፣ ኤልያስ እንታይ ኢሉሲ? ኪድ እስከ ርአ ኢልዎ ነቲ ገሓዚ። ኬድካ እስከ ርአ፣ ገለ ዶ ደበና እርአ ኣሎ፣ ንፋስ ዝመስል ዝናብ ክዘንብ ገለሲ ኣሎ ዶ ገለ ኢልዎ። ክንዲ ኢድ ሰብ ትኣክል ኢልዎ መበል ሻውዓይ ስለ ሸውዓተ ግዜ ምስ ተመላለሰ፣ ክንዲ ኢድ ሰብ ትኣክል ሲ ንእሽተይ ደበና ርኢ ኣለኹ ኢልዎ። ክንዲ ምንታይ ትኣክል? ክንዲ ኢድ ሰብ ትኣክል ሲ ንእሽተይ። ሽዑ ኤልያስ ብዛዕባ ምንታይ ተዛሪቡ? ውሕጅ ንውሕጅ ክኸውን እሞ ነከኣብ ደልየ ጸኒሐ ዓንተ ወይ ኣከኣብ እቲ ንጉስ እዩ ነይሩ። ሶሪ፣ ገላቢጠዮ። ገሓዚ ክብል እየ፣ ንገሓዚ ኢሉ ይኽዎ፣ ኣከኣብ እቲ ንጉስ እዩ ነይሩ። ስለዚ ነከኣብ ኢልዎ፣ ንገሓዚ ማለት ኢሉ ይኹ። ነከኣብ ቀልጢፍካ ሰረገላ ዝዓግት ዓቢ ውሕጅ ክመጽእ እዩ፣ ኣፍራስ ዝዓግት ዓቢ ውሕጅ ክመጽእ እሞ ተሳገር በሎ ኢሎ፣ ተሳገር በሎ። እታ ዘላ ግን ክንዲ ምንታይ እያ? ክንዲ ኢድ ሰብ ትኣክል በቃ ንእሽተይ እያ እታ ደበና። ብዛዕባ ውሕጅ ግን ዝዛረብ ዘሎ ኤልያስ። የሱስ ክርስቶስ ጎይታ እዩ። እቲ ንኣምላኽ ዝፈልጥ ሰብ፣ እቲ ንኣምላኽ ዝኣምን ሰብ በቲ ንእሽተይ ነገር ዓብዪ ናይ ኣምላኽ ነገር እዩ ዝርኢ። የሱስ ክርስቶስ ጎይታ እዩ። በቲ ንእሽተይ የሕሊፍካ እንታይ ኢኻ ትርኢ? ዓብዪ ናይ ኣምላኽ ነገር ኢኻ ትርኢ። ዓቕሚኻ ሒደት ክኸውን ይኽእል እዩ። እቲ ዘለካ ናይ ኣምላኽ ነገር ንእሽተይ ክኸውን ይኽእል እዩ። ነገር ብኡ ዓቢኻ ክትርኢ ኣለካ። ኣብዚሕካ ክትርኢ ኣለካ። የሱስ ክርስቶስ ጎይታ እዩ። ምኽንያቱ ብኡ እግዚኣብሔር ኣምላኽ እንታይ ዝርኢ ዘሎ? ዓብዪ ነገር እዩ ዝርኢ ዘሎ። ኣረኣእያ ኣምላኽ ክትርኢ የድልየካ። ከም ኣረኣእያ ሰብ ዘይኮነስ ከም ኣረኣእያ ኣምላኽ። ከም ኣረኣእያ ሰብ፣ ሰብ ኣብ ቅድሚ ዓይኑ ዘሎ ጥራሕ ስለ ዝርኢ ንዕኡ ብምርኣይ ተስፋ ክትቆርጽ ትኽእል ኢኻ። ንዕኡ ብምርኣይ ንድሕሪት ክትብል ትኽእል ኢኻ። ንዕኡ ብምርኣይ ደው ክትብል ትኽእል ኢኻ። በረኣእያ ሰብ፣ በረኣእያ ኣምላኽ ግን መጀመርታኻ እኮ ንእሽተይ እንተኾነ መወዳእታኻ እንታይ ክኸውን እዩ? ዓብዪ ክኸውን እዩ። ስለዚ ነታ ዘላትካ ንእሽተይ ነገር ሒዝካያ ኪብ ጌርካ ኩሉ ግዜ ትቕጽል፣ ንቕድሚት ትደፍእ። ስም እግዚኣብሔር ይባረኽ። እግዚኣብሔር ድማ ንዓኣ ክባርኸልካ ከሎ ትርኢ፣ ንዓኣ ከብዝሓልካ ከሎ ድማ ትርኢ። የሱስ ክርስቶስ ጎይታ እዩ። ሉቃስ ከምዚ ኢሉ፣ ኣታ ሒደት መጓሰ፣ ስም እግዚኣብሔር ይባረኽ። ኣታ ሒደት መጓሰ ኢሉ። ሉቃስ ክንደይ እያ ደላ? ሉቃስ፣ ኣታ ሒደት መጓሰ፣ እታ መንግስቲ ኣቦኻ ክበካ ንዓኻ እዩ እሞ ኣይትፍራህ ኢሉ ኣሎ። ሉቃስ 12። ኣታ ሒደት 32፣ 12:32 ሉቃስ፣ ኣታ ሒደት መጓሰ፣ እታ መንግስቲ ክበኩም ፍቓድ ኣቦኹም እዩ እሞ ኣይትፍራህ ኢሉ። እታ መንግስቲ ክበኩም እንታይ እዩ? ፍቓድ ኣቦኹም እዩ እሞ እንታይ ትግበር ኢሉ? ኣይትፍራህ ኢሉ። የሱስ ክርስቶስ ጎይታ እዩ። ሕጂ ዓቕሙ ብዙሕ ስለ ዝኾነ፣ ዓብዪ ስለ ዝኾነ ድዩ እግዚኣብሔር ኣይትፍራህ ዝብሎ ዘሎ? ኣይኮነን። ግን መንግስቲ ክውንን ስለ ዝኾነ ጽባሕ ንግሆ እንታይ ይብሎ ኣሎ? ኣይትፍራህ ይብሎ ኣሎ። ብዛዕባ ሕጂ ዘለዎ ዓቕሚ ኣይኮነን። ኣታ ሒደት መጓሰ ኢሉ ጸዊዕዎ እዩ። ሒደት መጓሰ እዩ። እቲ ዘለዎ ሒደት እዩ። እቲ ዘለዎ ንእሽተይ እዩ። እቲ ዘለዎ ከምዚ ንዓቢ ሰራዊት ድስዕር ወይ ዓቢ ሓይሊ ክሓልፍ ዝኽእል ገለ ነገር ስለ ዝኾነ ኣይኮነን። እቲ ዘለዎ ንእሽተይ ነገር እዩ። እቲ ዘለዎ ሒደት ነገር እዩ። ኣታ ሒደት መጓሰ ኢልዎ። ኣይትፍራህ። ንምንታይ? መንግስቲ ክትውንን ኢኻ። እታ መንግስቲ ኣቦኻ ክበካሲ ፍቓድ ኣቦኻ እዩ እሞ ኣይትፍራህ ኢሉ። ንምንታይ ዘይፈርህ? መንግስቲ ክውንን ስለ ዝኾነ። የሱስ ክርስቶስ ጎይታ እዩ። ሕጂ ፊውቸር ይዛረቦም ነይሩ፣ ንዓና ግን መንግስቲ ተዋሂባትና። ስም እግዚኣብሔር ይባረኽ። ሕጂ መንግስቲ ክትወሃበና ኣይኮንኩን ድብለኩም ዘለኹ። ስም እግዚኣብሔር ይባረኽ። ስለዚ መጽሓፍ ቅዱስ እንታይ ኢልና ቆሎሴ ክዛረብ ከሎ ምዕራፍ 1፣ ናብ መንግስቲ ፍቑር ወዱ እንታይ ገበረና ኢሉ? ኣእተወና። ናብ መንግስቲ እንታይ? ፍቑር ወዱ። ስለዚ እታ መንግስቲ ኣብ ኢድና እያ ዘላ፣ ኣብኣ ኢና ንሕምብስ ዘለና። ስም እግዚኣብሔር ይባረኽ። ስለዚ ተስፋ ክህብ ከሎ ግን ኣብዚ የሱስ ክርስቶስ እንታይ ኢሉ? ኣታ ሒደት መጓሰ፣ እታ መንግስቲ ኣቦኻ ክበካ እውን እሞ እንታይ ትግበር ኢሉ? ኣይትፍራህ። ስም እግዚኣብሔር ይባረኽ። መንግስቲ ክትውንን ኢኻ እሞ እንታይ ትግበር ኢሉ? ኣይትፍራህ። ንሕና ግን መንግስቲ ኣላትና። ስም እግዚኣብሔር ይባረኽ። ስለዚ እዛ መንግስቲ እዚኣ እንድሕር ደኣ ወኒንካ ኣይትፈርህን ኢኻ። እዛ መንግስቲ እዚኣ ተትብዕ መንግስቲ እያ ማለት እዩ። የሱስ ክርስቶስ ጎይታ እዩ። ተትብዕ፣ ብትብዓት ተመላልስ፣ ጽባሕ ንግሆ ተስፋ ከም ዘለካ፣ ተስፋ እንዳቆረጽካ ዘይኮነ ወይ ንድሕሪት እንዳበልካ ትኸይድ ዘይኮንካስ፣ ነዛ መንግስቲ እዚኣ እንተ ደኣ ወኒንካ እንታይ እንዳገበርካ ኢኻ ትኸይድ? ካብ ተስፋ ናብ ተስፋ፣ ካብ ሓይሊ ናብ ሓይሊ ንቕድሚት እንዳደፋእካ ኢኻ ትኸይድ። የሱስ ክርስቶስ ጎይታ እዩ። ናይዛ መንግስቲ ባህሪ እስኪ ኣብ 13 ማቴዎስ ገለ ነገር ክንርኢ ኢና። ንምንታይ ኣይትፍርሁ ኢልዎም? ከመይ ዓይነት መንግስቲ? እንታይ እዩ ክህቦም ደልዩ? መንግስቲ እንታይ ዓይነት መንግስቲ እያ? ከመይ ዝበለት መንግስቲ እያ እዛ መንግስቲ ኣይትፍርሁ ተባሂሎምላ ዘለዉ? ሉቃስ፣ ኣሚን፣ ማቴዎስ 13:31። ካልእ ምስላ ከምዚ ኢሉ መሰለሎም፣ መንግስተ ሰማያት ሰብ ወሲዱ ኣብ ግራቱ ዝዘርኣ ፍረ ኣድሪ እያ ትመስል። ንሳ ካብ ኩሎም ካልእ ኣዝርእቲ ትንእስ፣ ምስ በቆለት ግና ኣዕዋፍ ሰማይ መጺኤን ኣብ ጨንፈራ ክሳዕ ዘዕርፋ፣ ካብ ኩሉ ተኽሊ ኣሕምልቲ እትዓቢ ኦም ትኸውን ኢልዋ። የሱስ ክርስቶስ ጎይታ እዩ። ብጣዕሚ እያ ትገርመኒ እዛ ጥቕሲ፣ ድሕር ኣስተውዒልናላ። ካልእ ምስላ ከምዚ ኢሉ መሰለሎም ኢሉ፣ መንግስተ ሰማያት፣ ብዛዕባ መንግስተ ሰማያት ዝዛረብ ዘሎ ሰብ ወሲዱ ኣብ ግራት ዝዘርኣ እንታይ ትመስል? ፍረ ኣድሪ እያ ትመስል ኢልዋ። ሕጂ እንታይ እያ እሳ? ፍረ ኣድሪ እያ ክትጅምር ከላ። ክትጅምር ከላ እንታይ እያ? ፍረ ኣድሪ ባበሉ ብሩኻት። እያ ክትጅምር ከላ ፍረ ኣድሪ እያ። ድሓር እንታይ ኢሉ? ንሳ ካብ ኩሉ ካልእ ኣዝርእቲ ትንእስ፣ ምስ በቖለት ግና ኣዕዋፍ መጺኤን ኣብ ጨንፈራ ክሳዕ ዝዓርፋ፣ ካብ ኩሉ ተኽሊ ኣሕምልቲ እትዓቢ እንታይ ትኸውን? ኦም ትኸውን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ማዕረ ክንደይ ተረዲኣትኩም? I don't know። ኣድሪ እያ ነይራ። ኣድሪ ኦም ኣይከውንኒ። ኣድሪ ኣድሪ እዩ። ኣድሪ ኦም ኣይከውንኒ። ኦም ኣይከውንኒ። ፈጺሙ ኦም ክኸውንሲ ሓሲበ፣ ኣይከውንኒ፣ ኣይከውንኒ። ብሕግስ ፈጺሙ ኣይከውንኒ። ኣድሪ ኦም ኣይትኸውንኒ። ኣድሪ ኦም ኣይትኸውንኒ በሉ ነቲ ጎንኹም ዘሎ። ብሕግሲ፣ ብሕግስ፣ ብሕጊ ምድሪ ኦም ኣይትኸውንኒ ኣድሪ። እዛ ኣድሪ እዚኣ ግን ፍልይቲ ኣድሪ እያ። እዛ ኣድሪ እዚኣ ግን ፍልይቲ ኣድሪ እያ። ካብቲ ካልእ ዓይነት ኣድርታት ፍልይ ዝበለት ኣድሪ እያ እዚኣ። እዛ ኣድሪ እዚኣ ኦም ትኸውን ኣድሪ እያ። ከም ኣሕምልቲ፣ ምስ ኣሕምልቲ ትነብር ኣይኮነትን። ክትጅምር ከላ ከም ሓምሊ እያ ትጅምር። ከም ሓምሊ፣ ከም ኣድሪ ገለ፣ ጽባሕ ንግሆ ግን ስም እግዚኣብሔር ይባረኽ። እንታይ እያ ትኸውን? ኦም እያ ትኸውን። የሱስ ክርስቶስ ጎይታ እዩ። ኦም ኣይከውንኒ ኣድሪ። እዛ ኣድሪ እዚኣ ግን ፍልይቲ እያ። ኦም ትኸውን። ጽባሕ ንግሆ ሽዑ እንታይ ትኸውን ኢልዋ? ንብዙሓት ኣዕዋፍ ከተጽልል እትኽእል፣ ከተዕርፍ እትኽእል ዓባይ ኦም ትኸውን ኢልዋ። ንብዙሓት ከተጽልል ትኽእል፣ ንብዙሓት ከተዕርፍ ትኽእል፣ ንብዙሓት ክትኣሊ ትኽእል ኦም ትኸውን። ክትጅምር ከላ ግን እንታይ እያ ትጅምር? ኣድሪ። እዛ ተቐቢልካያ ዘለኻ መንግስቲ እያ በሎ ነቲ ጎንኹም ዘሎ እስኪ። ብዛዕባ ካልእ ኣይኮንኩን ዝዛረብ ዘለኹ። ብዛዕባ እዛ ኣቲናያ ዘለና፣ ብዛዕባ እዛ ኣትያትና ዘላን መንግስቲ፣ ብዛዕባ መንግስቲ ኣምላኽ ኢና ንዛረብ ዘለና። እዛ ዘላትና መንግስቲ ተቐቢልናያ ዘለና ብጎይታ የሱስ ክርስቶስ መንግስቲ፣ ስም እግዚኣብሔር ይባረኽ። እዚኣ ክዛረበላ ከሎሲ ኦም ትኸውን ኢልዋ። መጀመርያ ግን ኣድሪ እያ። እቲ ድኹም እንታይ ይበልዕ ኢልና መጽሓፍ ቅዱስ? እቲ ድኹም እንታይ ዝበልዕ? ሓምሊ እዩ ዝበልዕ። በቃ ገሊልና። የሱስ ጎይታ እዩ። ስም እግዚኣብሔር ይባረኽ። ናብ ስጋስ ኣይተሰጋገረን ማለት እዩ። ስጋ ኣይተሰጋገረን፣ ሓምሊ እዩ ዝበልዕ ኢልና። ሕጂ ሓምሊ ክብል ከሎ ናይ ድኻም ምልክት እዩ ማለት እዩ። ሕጂ ክትጅምር ከላ ብድኻም እያ ትጅምር። ክትጅምር ከላ ብምንታይ እያ ትጅምር? ብድኻም ወይ ድማ ብንእሽተይ ነገር፣ ድኹም ብዝመስል ነገር፣ ንእሽተይ ብናይ ኣድሪ ነገር ፈጺምካ ኦም ክትከውን፣ ጽባሕ ንብዙሓት ኣዕዋፍ ከተጽልል፣ ከተዕርፍ ገለሲ ሓሲብካዮ ኣይትፈልጥን። ብሕጊ ምድሪ እውን ፈጺሙ ክኸውን ኣይክእልን እዩ። ዓቕሚ ኣሎ ከምዝን ከምትን ክበሃል ኣይከኣልን እዩ። እዛ ኣድሪ እዚኣ፣ እዛ መንግስቲ እዚኣ ግን ፍልይቲ እያ። የሱስ ክርስቶስ ጎይታ እዩ። ንሕጊ ምድሪ ሴራ፣ ነቲ ዝተጸበኻዮ ፈጺማ ገልቢጣ ዓባይ ኦም ትኸውን። ንብዙሓት ከተጽልል፣ ንብዙሓት ከተዕርፍ ትኽእል። ክትጅምር ከላ ግን ብድኻም ከም ሓምሊ እያ ትጅምር። የሱስ ክርስቶስ ጎይታ እዩ። ብድኻም ከም ሓምሊ። የሱስ ክርስቶስ ጎይታ እዩ። ብንእሽተይ ነገር እያ ትጅምር። ፈጺምካ ኣይትሓስባን ኢኻ። ፈጺምካሲ ኣብ ኣእምሮኻስ ካልኩሌት ጌርካ ኣእምሮስ ከምጾ ኣይክእልን እዩ። መንፈሳዊ ዓይኒ ሃሊካ፣ መንፈሳዊ ሰብ ኮንካ፣ ናይ ኣምላኽ ነገር ትርዳእ ኮንካ፣ ከተስተውዕላ ትኽእል ተዘይኮንካሲ፣ ኣብኡ ከለኻ ሱቕ ኢልካስ ከምዚ ገለ ብካልኩሌሽን ወይ ድማ ብገለ ናይ ምድሪ ሓሳብ ወይ ድማ ብናይ ኣእምሮ ነገርሲ ክትርድኣ ከተቋጽራ ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። እንድሕር ደኣ ናይ ኣምላኽ ነገር ትርዳእ ኾንካ ግና፣ መንፈሳዊ ሰብ እንተ ደኣ ኾንካ ግን ከተስተውዕላ ትኽእል ኢኻ። እዛ ሓምሊ እዚኣ ወይ ድማ እዛ ኣድሪ እዚኣ እንታይ ትኸውን ኢልዋ? ኦም ትኸውን። መጀመርያ ግን ድኽምቲ እያ ነይራ። ወላ ሓንቲ ነገር ፈጺምካ ክትሓስባ ኣይትኽእልን ኢኻ። የሱስ ክርስቶስ ጎይታ እዩ። ኣምላኽ ምስኣ ስለ ዘሎ፣ ኣምላኽ ምስኣ ስለ ዘሎ፣ ናይዛ መንግስቲ እዚኣ ባህሪ ከምዚ ዓባይ ኦም ትኸውን ኢልዋ። ናይዛ መንግስቲ እዚኣ ጻድቕ ኢልና መዝሙር ክዛረብ ከሎ፣ ጻድቕ ከም ስየ እንታይ ይገብር ኢልና? ይልምልም። ከም ስየ እንታይ እንዳገበረ እዩ ዝኸይድ? እንዳለምለመ፣ በቃ እንዳለምለመ፣ እንዳለምዐ፣ እንዳዓምበበ እዩ ዝኸይድ። ከም ጽሕዲ ሊባኖስ ከዓ እንታይ ይገብር ኢልዎ? ይዓቢ፣ እንዳወፀ ወፀ፣ ከም ጽሕዲ ትኽ ኢሉ ንላዕሊ እዩ ዝወፅእ። የሱስ ክርስቶስ ጎይታ እዩ። ካብ ኩሎም ንላዕሊ ዝረአ ኸውን። ክጅምር ከሎ ገለ፣ ደሓር ግና ትኽ ኢሉ እዩ ዝወፅእ ጻድቕ። ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ከዓ ይዓቢ። እዚ ባህሪ ናይ ሓደ ጻድቕ ወይ ድማ ናይ መንግስቲ ኣምላኽ ባህሪ እዚ። ናይዛ መንግስቲ ተቐቢልናዮ ዘለና ወይ ናይዚ ተቐቢልናዮ ዘለና ጽድቂ ባህሪ እዩ። የሱስ ክርስቶስ ጎይታ እዩ። ስለዚ እዛ ዘለናያ መንግስቲ ወይ ድማ እዛ ተቐቢልናያ ዘለና መንግስቲ ከምዚ እንዳገበረት ትዓቢ፣ ከምዚ እንዳገበረት ትኸይድ ነገር እያ። የሱስ ክርስቶስ ጎይታ እዩ። ጀሚራሲ ከምዚ ተስፋ ተቑርጽ ወይ ድማ ንድሕሪት ትብል ወይ ድማ ከም ገለ ትምህምን ወይ ድማ ከም ገለ ትቕምስል መንግስቲ ኣይኮነትን ዘላትና። ዕምበባ ክቕምስል ይኽእል እዩ፣ ሳዕሪ ክነቅጽ ይኽእል እዩ። እዛ መንግስቲ እዚኣ ግን ምስቶም ዝቕምስሉ ትቕምስል ኣይኮነትን። የሱስ ክርስቶስ ጎይታ እዩ። ምስቶም ዝነቕጹ ትነቅጽ ኣይኮነትን እዛ መንግስቲ እዚኣ። ስም እግዚኣብሔር ይባረኽ። ልክዕ ከምዚ ዝመሰሎ ናይዛ ኣድሪ ልክዕ እንዳ ዓበየት እያ ትኸይድ። ንብዙሓት እተጽልል፣ ንብዙሓት እተዕርፍ እያ ትኸውን። የሱስ ክርስቶስ ጎይታ እዩ። ንብዙሓት ንትእምርትን ተኣምራትን እያ ትኸውን። የሱስ ክርስቶስ ጎይታ እዩ። ካልኣይቲ ምስላ ትሕት ኢሉ ኣብኡ እንታይ ተዛሪቡ ኣሎ? ብሓንሳብ ክንሪኤን ናይታ መንግስቲ ባህሪ ክዛረብ ከሎ ካልእ ምስላ እውን ነገሮም። መንግስተ ሰማያት ሰበይቲ ወሲዳ ኩሉ ክሳዕ ዝበኩዕ ኣብ ሰለስተ ሳጡን ሓርጭ ዝለወሰቶ ማይ ብሑቕ ይመስል ኢልና። ኣብ ሰለስተ ሓርጭ ወሲዳ ዘቆምጠዐቶ እሞ ማይ ቢሑቕ ይመስል ኢልና። የሱስ ክርስቶስ ጎይታ። ሕጂ ናይ ማይ ቢሑቕ ነገር ንፈልጦ ኢና፣ ምሽ ሓቀይ? ናይ ማይ ቢሑቕ ነገር ንፈልጦ ኢና። እቲ እንታይ ዝበሃል ዘቆምጣዕካዮ፣ እቲ ዘቆምጣዕካዮ ሓርጭ መሊኡ ዝፈስስ እቲ ሸሓኒ ወይ ድማ ተቐሚጥካሉ ዘለኻ ገለ እንታይ ዝበሃል እዚ ናይ ኣዴታትና መልወሲ ድዩ ዝበሃል? ያ፣ ሕጂ እቲ መልወሲ ምናልባት ዘይመልእ ጌርካ ኣቆምጢዕካዮ ክትከውን ትኽእል ኢኻ። የሱስ ክርስቶስ ጎይታ እዩ። ማይ ብሒቕ እንተ ደኣ ኣትይዎ ግና እንታይ እዩ ዝኸውን? ይመልእ። ድሓር ከ እንታይ ይኸውን? ይፈስስ። ስም እግዚኣብሔር ይባረኽ። ይፈስስ። ገዛና ዝከረንሲ እንታይ ይገብራ ነይረን ገዛና? የቆምጥዖ እሞኒ ድሓር ለይቲ እንድሕር ደኣ ገይረንኦ ጽባሕ ንግሆ ንግሆ ምእንቲ ክስንክቶ ኢለን ይገድፎ። ሕጂ ለይቲ እንታይ ክኸውን ይኽእል እዩ? መሊኡ ክፈስስ ስለ ዝኽእል ነቲ መልወሲ ጥስቲ መሳሊ ወይ ድማ ዝኾነ ሸሓኒ ኣብኡ ኮፍ ኣብሎ። ሕጂ ዋላ ተፈሰሰ እንታይ ይኸውን? ኣብኡ ይእከብ። የሱስ ክርስቶስ ጎይታ እዩ። ሕጂ ክጅምር ከሎ ብምንታይ ይጅምር? ነታ መልወሲት ዘይትመልእ ጌርካ ኢኻ ትጅምሮ። ደሓር ግና ንግሆ ምስ ተሳእካ ግን እንታይ ኮይኑ ይጸንሓካ? እሱ መሊኡስ ፈሲሱሲ እቲ መትሓዚ ኢልካ ኢንኬዝ ኢልካ ቀሚጥካዮ ዝነበርካ ንሱ እውን መሊኡ ይጸንሓካ። ስም እግዚኣብሔር ይባረኽ። ናይ መንግስቲ ኣምላኽ ባህርሲ ከምዚ እዩ ይብለና ኣሎ መጽሓፍ ቅዱስና። እዛ ዘለናያ መንግስቲ ሲ ከምዚ እዩ ባህሪኣ ብለና ኣሎ። ከምዚ እዩ ባህሪኣ። የሱስ ክርስቶስ ጎይታ እዩ። ሕጂ ምስዛ መንግስቲ እዚኣ ዝፈለው ክትገብር ትኽእል ዶ? ክትከይድ ትኽእል ዶ? የሱስ ክርስቶስ ጎይታ እዩ። ክትጅምር ከለኻ ምናልባት ይመስል ይኸውን ዘይወዳእካ ወይ ድማ ጀሚሩ ዝገድፈካ ብዙሕ ነገራት ተስፋ ዘቑርጥ ዘለዎ ክመስል ይኽእል እዩ። የሱስ ክርስቶስ ጎይታ እዩ። ጽባሕ ንግሆ፣ ጽባሕ ንግሆ እንዳረኣኻ ክትርኢ እንድሕር ዳ ጀሚርካ ግን ስም እግዚኣብሔር ይባረኽ። እንዳ ዓበየት እትኸይድ መንግስቲ እያ። እንዳ በዝሐት ትኸይድ መንግስቲ እያ። የሱስ ክርስቶስ ጎይታ እዩ። ክጅምር ከሎ ኣምላኽና ብሒደት እዩ ዝጅምር። ልክዕ መንግስቲ ኣምላኽ ባህሪኣሲ ከምዚ እዩ ዝብለና ዘሎ። ከም ኣድሪ እያ ትጅምር መንግስቲ ኣምላኽ። ናይ ኣምላኽ ነገር ኣብ ህይወትካ ክጅምር ከሎሲ ብድንገት በቃ ብትእምርትን ተኣምራትን ብገለን ብገለን በቃ እንዳፈሰስካ ብጸጋን ብቕብኣትን ገለን በቃ ተገሊጽካ ገለ ብኸምኡ ድንገት ገለ ከምኡ ድበሃል የለን። ድንገት ከምኡ ገለሲ ከምኡ ድበሃል የለን። የሱስ ክርስቶስ ጎይታ እዩ። ስም እግዚኣብሔር ይባረኽ። ኣምላኽ ብንእሽተይ ነገር እዩ ዝጅምር። ነታ ንእሽተይ ኣምላኽ ኣቐሚጥልካ ዘሎ ኪብ ግበራ ንዓ ሓልዋ። የሱስ ክርስቶስ ጎይታ እዩ። ንዓ ሓሊኻ ተመላለስ። እግዚኣብሔር ኣምላኽ ንዓ ክባርኸልካ እዩ። ንዓ ድማ ከብዝሓልካ እዩ። የሱስ ክርስቶስ ጎይታ እዩ። ዓብይ ነገር ኣብ ህይወትካ ድማ ክትርኢ ኢኻ ናይ ኣምላኽ ነገር። ስም እግዚኣብሔር ይባረኽ። እንተ ደኣ ዝያዳ ንእሽተይ እያ እንድሕር ኢልካ ንዒቕካያ ግን ንመዓልቲ ንእሽተይ ነገር ዝንዕቕሲ መን እዩ ኢልና? ንመዓልቲ ንእሽተይ ነገር ዝንዕቕሲ መን እዩ? ንእሽተይ ነገር ከይበልካ ዓቢ ነገር ኣይበሃልን። እታ ንእሽተይ ዘላትካ እንድሕር ደኣ ንዒቕካያ ደርቢኻያ እታ ኦፖርቹኒቲ እንታይ ትገብሮ ኣለኻ? ትድርብዮ ኣለኻ ማለት እዩ። እቲ ዕድል ዝተዋህበካስ ትድርብዮ ኣለኻ ማለት እዩ። ሕጂ ነታ ንእሽተይ ነገር ኪፕ ግበራ። የሱስ ክርስቶስ ጎይታ እዩ። ገለ ተዛረብቲ ክዛረቡ ከለዉ መሰልቲ ሲ ካብ ጸልሚትካ ምሕዳርሲ ኢሎም፣ ካብ ጸልሚትካ ምሕዳርሲ ቁራጽ ሽምዓ ኣብሪህካ ምሕዳር ይሓይሽ ኢሎም። ቁራጽ ሽምዓ ካብ ጸልሚትካ ምሕዳር ወላ ቁራጽ ሽምዓ ኣብሪህካ ምሕዳር ይሓይሽ። የሱስ ክርስቶስ ጎይታ እዩ። ስለዚ በታ ዘላትካ ንእሽተይ ነገር እንድሕር ዝያዳ ቁራጽ ሽምዓ እንድያ እታ ክትገብረለይ ዝያዳ ድሕሪ ሰዓት ክትጠፍእ ኢልካ እንድሕር ደርቢኻ ኢኸ ወላ እቲ ንሰዓት ዝኸውን ከድልየካ ዝኽእል ገለ ነገር ኪፕ ክትገብር ክትሕሉ ወይ ድማ ክትእርንብ ዝደለኻዮ ነገር ክጠፍኣካ ክእል እዩ። የሱስ ክርስቶስ ጎይታ እዩ። ነታ ንእሽተይ ነገር ቁራፅ ሽምዓ ንዓ ኪብ ተጌርካያ ግን ብኣኣ ክትደሊ ኢኻ፣ ምናልባት ካልእ ዕብይ ዝበለ ሽምዓ ትረክብ ትኸውን። የሱስ ክርስቶስ ጎይታ እዩ። ወላ ሓደ ሰዓት እውን ብርሃን ርኢኻ ትውዕል። የሱስ ክርስቶስ ጎይታ እዩ። ድሕሪ ሓደ ሰዓት እንታይ ከም ዝመጽእ ኣይትፈልጥን ኢኻ። ምናልባት ዓቢ ዝኾነ ብርሃን ይመጽእ ኸውን። ነታ ንእሽተይ ዘላትካ ግን እንታይ ግበራ? ኪብ ግበራ፣ ሓልዋ፣ ሓልዋ። ነታ ንእሽተይ ዘላትካ። ኣምላኽ ብንእሽተይ ነገር እዩ ዝጅምር። ኣብቲ ሒደት እሙን ዝኾነስ ኢልና፣ ኣብቲ ብዙሕ ከ እንታይ ክግበር እዩ? እሺ፣ ኣብ እንታይ ግን እሙን ክትከውን ኣለካ መጀመርያ? እዚኣ ደኣ ሒደት እንድያ፣ እዚኣ ደኣ ንእሽተይ ያልካ፣ እንታይ ኣነስ ዓቢ ነገር እየ በቃ ዝደሊ ዘለኹ፣ ጎይታ ዝንኣሹስ ኣይደልየን ኢልካ እንድሕር ደርቢኻያ ኸኒ፣ በቃ ከምኡ ኢልካ ትነብር፣ ከምኡ ኢልካ ትነብር። ኣምላኽ ክበካ እስኻ ክትድርቢ፣ ኣምላኽ ክበካ ንስኻ ክትድርቢ፣ ኣምላኽ ክበካ ንስኻ ክትድርቢ፣ ትረባረቡ። በቃ ከምኡ ኢልካ ግዜኻ ተሕልፎ ማለት እዩ። ነገር ግን ነታ ዘላትካ ንእሽተይ፣ ነታ ዘላትካ ንእሽተይ መንፈሳዊ ነገር፣ ናይ ኣምላኽ ነገር ንእሽተይ ዘላትካ፣ ንእሽተይ ዘላትካ ንዓ ኪብ ጌርካ ሓሊኻ ክትመላለስ ከለኻ ግና ጽባሕ ንግሆ ኣብ ምንታይ ትሽየም? ኣብ ዓቢ ነገር ትሽየም፣ ናብ ዓቢ ለቨል ትሓልፍ፣ ናብ ዓቢ ኣስካላ ትሳገር። ዓቢ ነገር ግን መጀመርያ ኣይመጽን እዩ፣ ንእሽተይ ነገር እዩ ዝመጽእ። እቲ ንእሽተይ ዘለካስ ከመይ ኪብ ትገብሮ? ከመይ ትሕልዎ? ንእሽተይ ናይ ጸሎት ህይወት ደላትካ፣ ንእሽተይ ናይ ቃል ኣምላኽ ህይወት ደላትካ፣ ንእሽተይ ሞባእን ዕሽርን ትህባ ደላትካ፣ ንእሽተይ ናይ ኣምላኽ ነገር ገለ ንድኻታት ትሕግዛ ደላትካ፣ ገለ ንእሽተይ ንጽጉማት ትሕግዛ ደላትካ፣ ገለ ነገር፣ ገለ ናይ ኣምላኽ ነገር፣ ገለ ንእሽተይ ነገር ኣለካ ዶ? ናይ ኣምላኽ ነገር እዚ ሲልካ ትሕዞ ገለ ነገር ደለካ? የሱስ ክርስቶስ ጎይታ እዩ። ገለ ናይ ኣምላኽ ነገር። ክብሪ ንኣምላኽ ይኹን። ነታ ዘላትካ ንእሽተይ ንዓ ሓሊኻ ተመላለስ። እግዚኣብሔር ክባርኸልካ እዩ። እግዚኣብሔር ድማ ከብዝሓልካ እዩ። እግዚኣብሔር ከዕብየካን ከውፅኣካን እዩ። ኣብ ሒደት እሙን ዝኾነ ኣብ ብዙሕ፣ ኣብ ብዙሕ ክሳገር እዩ ይብለና። ኣብ ብዙሕ ክሽየም እዩ። ብብዙሕ ግን ኣይጅመርን እዩ። መንግስቲ ኣምላኽ ባህሪኣ ብንእሽተይ ነገር እያ ትጅምር። ብንእሽተይ ነገር እያ። የሱስ ክጅምር ከሎ ብክንደይ ሃዋርያት ጀሚሩ? ዓለም ብምልኣ ገለ ንዓናን ገለ መለ እንዲ ኣኻኺብና ኣይኮነን። 12 ሃዋርያት። እቶም ካልኦት ከ ክትከዱ ተደሊኹም ኪዱ እንዳበሎም ሓንሳብ መፁ፣ ሓንሳብ ኣትዉ፣ ሓንሳብ ወፁ፣ ገለ መለ ወለቕ ዘለቐ ነይሮም። ከምዚ ምሻ ኣሎ፣ ግልብጥ ኢሎም ክኸዱ፣ በቲ ኸ ተኣምራት ገይሩ ዓይኑ ከፊቱ ክበሃል ከሎ ኸ እክብ ኢሎም ከዓ መፁ። በቲ ከዓኒ ገለ ክብሎም ከሎ ከዓኒ ህልም ኢሎም ከዓ ጠፍኡ። ገለ 12 ግን ኪብ ገይሮም ኩሉ ግዜ ነታ ዘላቶም ንእሽተይ ነገር ንዓ እንዳሓለዉ ይመላለሱ ነይሮም። ንዓ ነታ ዝነበረቶም ንእሽተይ ነገር። የሱስ ክርስቶስ ጎይታ እዩ። ነታ ዝነበረቶም ንዓ ሓልዮም ይመላለሱ ነይሮም። ክብሪ ንኣምላኽ ይኹን። ጽባሕ ንግሆ ንዕኦም ክርኢ ከሎ ግን ጎይታ የሱስ ክርስቶስ ንዕኦም ንምድሓን ነቶም 12 ጥራሕ ሃዋርያት ኣይኮነን ንምድሓን ድጎይ ነይሩ። ዓለም ሙሉእ ብኣኣቶም ምድሓን ክገብር እንዳረኣየ እዩ ንዕኦም ኪብ ገይሩ ሓልዩ ድመላለስ ነይሩ። የሱስ ክርስቶስ ጎይታ እዩ። ብኦምሲ ብ12 ሃዋርያት ዓለም ሙሉእ ወለዶ ዝኸይድ ምድሓን እንዳረኣየ እዩ ንዕኦም ሓልዩ ድመላለስ ነይሩ። የሱስናሲ ዓቢ ቁፅሪ ዘይብሎም ሰራዊት ኣኪቡ ይኮነን ዓለም ሙሉእ ምድሓን ወይ ድማ ጀነሬሽን ዝኸይድ ወለዶ ዝኸይድ ምድሓን ድርኢ ነይሩ። 12 ሃዋርያት። የሱስ ክርስቶስ ጎይታ እዩ። ስለዚ እንታይ እዩ ዘለካ ናይ ኣምላኽ ነገር? ገለ ደለካ ናይ ኣምላኽ ነገር? ገለ ዶ ኪፕ ትገብሮ? ኩሉ ግዜ ትሕልዎ፣ ኩሉ ግዜ ትሕልዎ፣ ኩሉ ግዜ ሓሊኻዮ ትመላለስ፣ እሙን ኮንካ ትመላለሰሉ ናይ ኣምላኽ ነገር ሲ እንታይ ኣለካ ብኢድካ? ገለ ዶ ኣለካ ብኢድካ? እንታይ ኣለካ ብኢድካ? እንታይ ኣለና ሎሚ? እስኪ እዚ ኣለኒ ንብሎ፣ እዚ ኣለኒ፣ እዚስ በቃ ናይ ኣምላኽ ነገር ኢለ ኣሚነስ እዚኣሲ ሒዘያ ኪፕ ገይረስ ዝመላለሰላ እዚኣስ ኣላትኒ ንብላስ ኣብ ኢድናስ እንታይ ኣላትና? ስለዚ ሲ ባርያኻ ድማ ፈራህ እግዚኣብሔር ኣገልጋሊ ኣምላኽ እዩ ነይሩ። ስለዚ እንታይ ትሕግዘኒ ኢላቶ። መፂኡ ሽዑ እንታይ ከም ዝገብር ጠፊእዎ። እንታይ ኣለኪ ገለኸ እንታይ ኣለኪ ኢልዋ። እንታይ ኣለኪ ኢልዋ። ንሳኻ እንታይ ኢላቶ? ዘይትስ ሒደት ኣለዋኒ ገለ ኢላቶ። በቃ እኹል እዩ ኢልዋ። እኹል እዩ። ናይ ኣምላኽ ነገር ዝርዳእ ሰብ ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ሒደት ኣለዋኒ በቃ እኹል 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 ኢልዋ። ገዛ ዕትሮታት ኩሉ ካብ ጎረባብቲ ክለምኒ፣ ገዛ ክዕፀዊ፣ እስኽን ደቅኽን ኮንኪ ነቲ ዘለኪ ዕርቂ የብኩሉ ኢልዋ። ክብሪ ንኣምላኽ ይኹን። ሽዑ መወዳእቱ መፅያ እንታይ ኢላቶ? ጎይብታት ኩሉ ናይ ጎረባብቲ እንታይ ኮይኑ? ተወዲኡ። ኩሉ ተወዲኡ ኢላቶ። የሱስ ክርስቶስ ጎይታ እዩ። ናይ ጎረባብቲ ብምሉኡ ናይ ዘሎ ጎረባብቲ ክህብዋ ዝኽእሉ ኩሎም ኣኪባ ኣምፅያሲ መሊኡ ክሳዕ ዝፈስስ፣ ሒደት ዘይቲ ዝነበራስ ኩሉ ጎይብታት መሊኡ ክሳዕ ዝፈስስ ኮይኑ፣ ኩሉ ጎይብታት ዝመልእ፣ ንዕኡ እንዳሸጥኪ ዕዳኺ ክፈል ኢልዋ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ሕጂ ክጅምር ከሎ እግዚኣብሔር ኣምላኽና ንእሽተይ ናይ ኣምላኽ ነገር እንታይ ኣለካ ኣብ ኢድካ? ሕጂ ኣምላኽ መፂኡሲ ክባርኸልና፣ ክባርኸኩም መፅየ ተዝብለናስ ገለ ነገር እንታይ ይህልወና ኣብ ኢድና? ናይ ኣምላኽ ነገር ኢልና ኩሉ ግዜ ሓሊናዮ ንመላለስ። ከምዚ ወለቕ ዘለቕ ገለ ነገር ደይኮነሲ ሒዝናዮ ንመላለስ። ኩሉ ግዜ ኪብ እንገብሮ ነገር ናይ ኣምላኽ ነገር ወላ ንእሽተይ ትኹንሲ ኣብ ኢድናስ እንታይ ኣላትና? እንታይ ኣለና? የሱስ ክርስቶስ ጎይታ እዩ። ነቲ ዘለካ ሓልዎ። ንዕኡ ሓሊኻ ናይ ኣምላኽ ነገር ተመላለስ ብኡ ኪብ ግበሮ። ስም እግዚኣብሔር ይባረኽ። እንታይ እዩ ብዘየገድስ ብዙሕ ነገራት ክኸውን ስለ ዝኽእል እየ ዘይጠቕሶ ዘለኹ። ናይ ኣምላኽ ነገር ብዙሕ ነገር ኣብ ኢድና ክህልወና ስለ ዝኽእል። ስለዚ ንዕኡ ግን እግዚኣብሔር እንታይ ክገብረልካ እዩ? ክባርኸልካ እዩ። ከብዝሓልካ ድማ እዩ። ሓደ በይኑ ከሎ ጸዊዐዮ፣ ባሪኸዮ፣ ኣብዚሐዮ ድማ ኢሉ። ስም እግዚኣብሔር ይባረኽ። ኣምላኽና ከምዚ ዓይነት ባህሪ ዘለዎ፣ ከምዚ ዓይነት ባህሪ ዘለዋ መንግስትን ዘላትና መንግስቲ እያ። ቀዳማይ ሳሙኤል 14 ናይ ዮናታን ታሪክ ክንርእይዎ። ቀዳማይ ነገስ፣ ኣሜን፣ ቀዳማይ ሳሙኤል ምዕራፍ 14 ብምሉእ እቲ ሓሳብ ሓደ ታሪክ እዩ ዝዛረብ። ኣብዚ ሰዓት ሓደ ነገር ይዛረብ መጽሓፍ ቅዱስና ክዛረብ ከሎ፣ ዮናታን ምስ ጋሻ ዛግሪ ይብሎ መጽሓፍ ቅዱስና። ምስ ጋሻ ዛግሪ እዩ ብሓንሳብ ነይሮም። ሰራዊት ድማ ብሓንሳብ ነይሩ። ሕጂ ፍልስጤማውያን ኣብ ፊቶም ነይሮም፣ እስራኤል ድማ ኣብዚ ፊቶም ነይሮም። ሕጂ ኣብ ክልቲኦም ኣብ ከረን እዮም ነይሮም፣ ነናቶም ከረን ሒዞም። ኣብ ቅድሚኦም ድማ ጎልጎል ነይሩ። ሕጂ እንታይ እዩ ነይሩ እቲ ምጥምማቶም? ኣብታ ጎልጎል መን ይወርድ? ፍልስጤም ንእስራኤል ይጽበይዎም ኣብታ ጎልጎል ክወርዱ፣ ፍልስጤም ንእስራኤል ይጽበይዎም፣ እስራኤል ድማ ንፍልስጤም ይጽበይዎም ኣብታ ጎልጎል ክወርዱ። ምኽንያቱ እንተ ደኣ ወሪዶም ኣብ ታሕቲ ስለ ዝኾኑሎም ክቐትልዎም እዮም። እቶም ብላዕሊ ዘለዉ እዮም ዝዕወቱ። ስለዚ ነዊሕ ግዜ እስራኤል ኣብ ቦታኦም፣ ፍልስጤም ድማ ኣብ ቦታኦም ግዜ ወሲዶም። መን ውረድ፣ በቃ ኣብታ ሜዳሲ መን ውረድ፣ መን ቀዲሙ ውረድ ተጠማመት ኮይና። ድሕሪኡ ሓደ ግዜ ዮናታን እንታይ ኢሉ፣ ነቲ ጋሻ ዛግሪ ሒዝዎ ከይዱ፣ ኣምላኽሲ እንተ ብሒደት፣ ከንብባ ዶ እታ ጥቕሲ? ደስ፣ ብሒደት ኮነ ብብዙሕሲ ምድሓን ዝኽልክሎ የለን ኢልዎ። ዝኽልክሎ የለን ኢልዎ። ደሓን ግዜ ከይንወስድ በሉ። ምድሓን ዝኽልክሎ የለን። እንተ ብሒደት እንተ ብዝሕሲ ምድሓን ዝኽልክሎ የለን። እግዚኣብሔር ምድሓን ክገብር ዝኽእል ኣምላኽ እዩ። እንተ ብሒደት እንተ ብብዝሒ እግዚኣብሔር ናቱ እዩ ምድሓን። ክብሪ ንኣምላኽ ይኹን። እንተ ብሒደት እግዚኣብሔር ምድሓን ክገብር እንተ ደኣ ፈትዩ ዝኽልክሎ የለን። ወላ ብሒደት ይኹን ወላ ብብዙሕ ምድሓን ናቱ እዩ። ምድሓን ናይ ሰብ ኣይኮነን፣ ዓቕሚ ሰብ ኣይኮነን፣ ክእለት ሰብ ኣይኮነን፣ ብልሓት ሰብ ኣይኮነን፣ ጥበብ ሰብ ኣይኮነን፣ ገለ ናይ ሰብ ነገር ኣይኮነን ምድሓን። ምድሓን ካብ እግዚኣብሔር ኣምላኽ እዩ። በረኸት ካብ እግዚኣብሔር ኣምላኽ እዩ። ሞጎስ ካብ እግዚኣብሔር ኣምላኽ እዩ። ምዕባይ፣ ምጽጋው፣ ኩሉ ጽቡቕ፣ ሰናይ፣ ተፈታዊ፣ ረዚን፣ ክቡር ነገር ዘበለ ካብ እግዚኣብሔር ኣምላኽ እዩ ዝወርድ። እንተለካ ካብ እግዚኣብሔር እዩ ኮይኑልካ። ኪብ ግበሮ፣ ንዑ ሓልዎ። የሱስ ክርስቶስ ጎይታ እዩ። ስለዚ ምድሓን ካብ መን ኢልዎ? ካብ እግዚኣብሔር እዩ። ስለዚ እግዚኣብሔር እንተ ብሒደት እንተ ብብዝሒ ምድሓን ስለ ዝከኣሎ ንኺድ ኣነ ንስኻን ኢልዎ። ንደይቦም ኢልዎ። ሕራይ ከምቲ ልብኻ ግበር ኣነ ኸኣ ምሳኻ ኢልዎ። ክልቲኦም ብሓንሳብ ምስ ከዱ ሽዑ እንተ ደኣ ናብዚ ደይቡ ኢሎምና እግዚኣብሔር ኣሕሊፉ ሂብና ኣሎ፣ ደይብና ክንቀትሎም ኢና ኢልዎ። እንተ ደኣ ኣብኡ ጽንሑ ኢሎምና ከኣኒ ኣጆኻ ኣይትፍራሕ ክንገጥሞም ኢና ኢልዎ። ድሓር ከምቲ ዝበሎ ኣብ ላዕሊ ኮይኖም፣ ምክንያቱ ንምሕኳሩ ጸገም እዩ ነይሩ። ንምሕኳሩ ኣብ በሪኽ ስለ ዝነበሩ ከምዚ ኢዚ ኮነ ንምድያቡ ነይሩ። ጸገም ስለ ዝነበረ ወላ ክትሓኩር ከለኻ ጥራሕ ኢኻ ኣብኡ ተዳኺምካ ትተርፍ። ኣይኮነን ዶ ኣብኡ ደይብካ ክትዕወትሲ ንኽትድይብ ከለኻ ጥራሕ ኢኻ ሓይልኻ ትዳኸም። ስለዚ ናብዚ ንዕሞ ደይቡ ኢሎሞ። እንታይ ኢኹም ደሊኹም? እስራኤላውያን ካብ ቦታኦም ወፁ ኣለዉ ኢሎም እንዳስሓቕዎም ንዕሞ ናብዚ ደይቡ ኢሎሞ። ሽዑ እግዚኣብሔር ኣሕሊፉ ሂብና እሞ ኣጆኻ ኢልዎ። ክልቲኦም እንዳተንፈሓቑ፣ እንታይ እንዳገበሩ ኢልዎ እቲ ጥቕሲ? እንዳተንፈሓቑ፣ ከምዚ ብእግሮምን ብኢዶምን እንዳተንፈሓቑ ደይቦሞ። የሱስ ክርስቶስ ጎይታ እዩ። ብሓይሊ ደይቦም። ከምዚ ኢሎም ደይቦም ሽዑ ዓቢ ዓወት ኮይኑ ንዕኦም ቀቲሎም ዓቢ ነገር ኣብ ማእከል ምስ ገበሩ፣ በዓል ሳኦል ኣብ ቦታኦም ኮይኖም ሽዑ እዚ ድምፂ እዚ ሰሚዖም። እዚ ድምፂ እዚ ምስ ሰምዑ ሽዑ ካብ ማእከልናስ መን ኣሎ ዝኸደ ኢሎም። ካብ ማእከልና መን ኣሎ ዝኸደ? እዚ ታዕታዕ ኣብ ሰፈር ፍልስጤማውያን ንሰምዖ ዘለና ሲ እንታይ እዩ ተባሂሎም። ሽዑ ካብ ማእከሎም ተቖጺሮም ዮናታንን ጋሻ ዛግሪኡን የለውን ተባሂሎም። ሽዑ ሳኦል በሉ ካህን ኣምጹለይ፣ ታቦት ኣምጹለይ፣ ገለ መለ ገለ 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 ስጋዕ ዝብል ከዓ መሊሱ ከዓኒ እቲ ታዕታዕ መሊሱ እንዳበርትዐ ከይዱ ዓቢ ነገር ኮይኑ። ሽዑ በቃ እግዚኣብሔር ኣሕሊፉ ሂብና እሞ ኣምላኽ ምስ እስራኤል ነበረ እውን ይብለና እቲ ጥቕሲ። ንኺድ ተባሂሎም ሽዑ ነቲ ካህን ኢድካ ምለስ ኢልዎ፣ ትረፍ ደሓን ኢልዎ፣ ብሓንሳብ ተተሓሒዞም ከይዶም። ሽዑ ተራእይዎም ሲ ንሓድሕዶም ይቃታተሉ፣ በቃ ከምዚ ሕውስውስ ገለ እግዚኣብሔር የእትዩሎም። የሱስ ክርስቶስ ጎይታ እዩ። መን ስለ ዝጀመሮ እዩ ግን? ነቲ ብዙሕ ዓስቢ ዘለዎ ትብዓትኩም ኣይትደርብይዎ ብለና ቃል ኣምላኽ። ነየናይ? ነቲ ብዙሕ ዓስቢ ዘለዎ እንታይኩም? ትብዓትኩም ኣይትደርብይዎ። ብመን ኢኻ ትተብዕ? ብገንዘብካ ወላ ብሓይሊ ሰብ፣ ብዓቕሚ ሰብ፣ ብጥበብካ፣ ብትምህርትኻ ወይ ብገለ ብገለ ገለ ገለ? ኖ፣ ብእግዚኣብሔር እዩ ዝትባዕ። ክብሪ ንኣምላኽ ይኹን። ኩሉ ክጠልም ይኽእል እዩ፣ እግዚኣብሔር ግን ኣይጠልምን እዩ። ስም እግዚኣብሔር ይባረኽ። ኩሉ ግዜኡ ሓልዩ ክኣርግ፣ ክደክም፣ ክገድፈካ፣ ከም ዘይነበረ ክኸውን ይኽእል እዩ። የሱስ ክርስቶስ ጎይታ እዩ። እግዚኣብሔር ጥራሕ እዩ ዝነበረን ዘሎን ንዘለዓለም እውን ዝነብር፣ ፈጺሙ ዘይልወጥ። ከምዞም ዞም ብሩኻት ቆልዑት ክዝምሩልና ዝጸንሑ። ክብሪ ንኣምላኽ ይኹን። ንዘለዓለም ዝነብር። ስለዚ ብእግዚኣብሔር ነቲ ብዙሕ ዓስቢ ዘለዎ፣ እዞም ሰባት እዚኣቶም ተቢዖም እዮም ጀሚሮም። ዓቕሞም ስለ ዝረኣዩ ኣይኮኑን፣ ሓይሎም ስለ ዝረኣዩ ኣይኮኑን፣ ገለ ነገር ስለ ዘለዎም ዘተኣማምን ነገር ኣይኮኑን። እንተ ብሒደት እንተ ብብዝሒ እግዚኣብሔር ምድሓን ዝኽልክሎ የለን። እግዚኣብሔር ምድሓን እንተ ደኣ ፈትዩሲ ምድሓን ክገብር ይኽእል እዩ። ንሕር ደኣ ከጥፍኣና ደልዩ እግዚኣብሔር ንጥፍኣትና ኮይኑ ኻሲ ወላ ከይድናዮም ከይኮናስ ከይከድናዮም ኣብ ቦታና ከለና ከጥፍኣና ይኽእል እዩ። ስለዚ ሲ ንኺድ፣ እቲ እግዚኣብሔር ምድሓን ዝገብረልና ድማ ንርአ ተባሂሎም። ስም እግዚኣብሔር ይባረኽ። እግዚኣብሔር ምስኦም ምስ እስራኤል ድማ ነበረ ብለና መጽሓፍ ቅዱስ። እግዚኣብሔር ምስኦም ስለ ዝነበረ ግን ዓብዪ ዓወት ተጎናጺፎም። ብምንታይ ስለ ዝጀመሮ? በታ ዝነበረቶም ንእሽተይ ትብዓት ብኣይ ጀሚሮሞ። ኣብ እግዚኣብሔር ተወኪሎም ዝነበረቶም ንእሽተይ ትብዓት እምበር፣ ገለ ሚሳይል ወይ ድማ ገለ ዓቕሚ ሰራዊት ሓይሊ ስለ ዝነበሮም ኣይኮነን። የናታል ምስ ጋሻ ዛግር እዩ። ክልተ ሰባት እዮም። ፍልስጤም ሙሉእ፣ እስራኤል ሙሉእ፣ ሃገር ሙሉእ ፈሪሆሞም ደለውሲ ክልተ ሰባት ከይዶም ገጢሞምሎም። እስራኤል ሙሉእ ፈሪሆም ኣብ ቦታኦም ውረዱ እሳቶም ኢሎም እንዳተጸባበዩንሲ ክልተ ሰባት ግን ብትብዓት ገጢሞምሎም። የሱስ ክርስቶስ ጎይታ እዩ። ነቲ ዘለካ ንእሽተይ ትብዓት ድዩ ገለ ነገር ናይ ኣምላኽ ነገር ዘለካ ኣብ ኣምላኽ ተኣማሚንካ ተወኪልካ ትብዓትካ ብኣምላኽ ኮይኑ እቲ ትገብሮ ነገር ብኣምላኽ ነገር ኮይኑ ንኣምላኽን ኮይኑ ክትጅምሮ ከለኻ እግዚኣብሔር ድማ ምሳኻ እዩ። እግዚኣብሔር ምሳኻ እዩ። ስለዚ እግዚኣብሔር እዩ ዝባርኽ፣ እግዚኣብሔር እዩ ዘብዝሕ፣ እግዚኣብሔር እዩ ዘከዋውን፣ እግዚኣብሔር እዩ ዓወት ዝህብ፣ እግዚኣብሔር እዩ ዘስልጥ ዘቕንዕ፣ እግዚኣብሔር እዩ ዘገባግብ። ክብሪ ንኣምላኽ ይኹን። ኩሉ ጽቡቕ ካብኡ እዩ። ስለዚ እግዚኣብሔር እዚ ሰናይ ነገር፣ እዚ ጽቡቕ ነገር ኣብ ማእከሎም ብኸምዚ ነገር እዚ ገይሩ ኩሎም ተሓጒሶም ዓወት ተጎናጺፎም ድማ። The same፣ ከምኡ ዓይነት ዝመስል ናይ እስራኤል ኣብ ቀዳማይ ነገስ ኣለና ናይቶም ኣርባዕተ ለምጻማት። እቶም ኣርባዕተ ለምጻማት ብጣዕሚ ደስ ዘብሉኻ፣ ናይ ኣምላኽ ሰባት እዮም። ስም እግዚኣብሔር ይባረኽ። ናይ ኣምላኽ ሰባት እዮም። የሱስ ክርስቶስ ጎይታ እዩ። ለምጺ እኮ ወላ ናይ ኣምላኽ ባህሪ እንተዘይኮነ መቕጻዕቲ ናይ ኣምላኽ ወይ ድማ ኣምላኽ ዝገደፎ ምልክት፣ ወይ ድማ ኣምላኽ ዝቐጽዖ ምልክት እንተኾነ ንሳቶም ግን ብሓቂ ዝተመልሱ ሰባት ነይሮም። ኩሉ ካብ ኣምላኽ፣ ልቢ ኣምላኽ ስለ ዘይነበሮ እግዚኣብሔር ንእስራኤል ቀጺዕዋን ክንሱ ወይ ድማ ኣብ ሓደ ዓንኬል ኣትዮም ከለዉ፣ ኣብ ሓደ ዓንኬል ኣትዮም ከለዉ ብኩሉ ነገር በርቲዕዎም ከሎ ኩነታት፣ ኤልያስ እንታይ ኢሉ? ጽባሕ ከምዚ እዋን እዚ ሲ፣ ብሓደ መስፈርስ ብሓደ ሲቃል ክሽየጥ ኢልዎ። እዚ ኣይከውን ኢሎም ብዙሕ እንታይ ዝበሃል ኮይኑ፣ እቲ ኸዓ ክትርኢ ኢኻ እምበር ኣይክትመውትን ኢኻ ተባሂሉ። ኣይ ምን ኣይክትበልዖን ኢኻ፣ ክትርኢ ኢኻ እምበር ኣይክትበልዖን ኢኻ ተባሂሉ፣ ክጠፍእ ኢኻ ተባሂሉ። ከምዚ ነገር እዚ ኮይኑ ድሓር፣ መጽሓፍ ቅዱስ ነጢሩ እንታይ ይብለና? ኣርባዕተ ለምጻማት ኣብ በረኻ ነይሮም ይብለና። ኣርባዕተ ለምጻማት ኣብ በረኻ ነይሮም። ሕጂ ንምንታይ እዮም ኣብ በረኻ ኮይኖም? ለምጺ፣ ካብ ማእለ ዝቑጸር ፈጺሙ ኣብ ማእከል ህዝቢ፣ ኣብ ማእከል ሰባት ክቐርብ ኣይፍቀዶን እዩ። ቤት መቕደስ እሞ ፈጺሙ ይሕሰብን እዩ። ምስ ሰባት ክነብር ኣይፍቀዶን እዩ። ሰብ እውን ክትንክፎ ወይ ንሱ ንሰብ ክትንክፍ በለትኒ ነይራ። ቀዳማይ ነገስ ኣላትኒ። ቀዳማይ ነገስ ሶሪ፣ ካልኣይ ነገስ 7 እያ ደላ። ካልኣይ ነገስ 7። 7:3። ኣብ ኣፍ ደገ እታ ከተማ ድማ፣ ኣብ ኣፍ ደገ እታ ከተማ ድማ፣ ኦኬ፣ ኣብ ኣፍ ደገ እታ ከተማ ድማ ኣርባዕተ ሰብ ለምጺ ነበሩ። ንሓድሕዶም ከኣ፣ "ስለምንታይ ኢና ክሳዕ እንመውት ኣብዚ ኮፍ እንብል? ናብ ከተማ ንእቶ እንተ በልና ኣብ ከተማ ጥሜት ኣሎ እሞ ኣብኣ ክንመውት ኢና። ኣብዚ እንተ ተቐመጥና እውን ክንመውት ኢና። ሕጂ ኸኣ ንኺድ ናብ ሰፈር ሶርያውያን ንደይብ፣ ብህይወት እንተ ሓደጉና ብህይወት ንነብር፣ እንተ ቀተሉና ኸኣ ንመውት" ተባሃሃሉ። ጽልግልግ ምስ ኮነ ድማ ከዱ እንዳበለ ይዛረብ። ስም እግዚኣብሔር ይባረኽ። ሶሪ፣ ሃሩር በርቲዓ ምሽ ሓቀይ? ንዓኹም እውን ሃሩር በርቲዓ ትከዋላ ስለኒ። ስም እግዚኣብሔር ይባረኽ። ስለዚ እዞም ለምጻማት ኣርባዕቲኦም ብሓንሳብ ከምዚ ኢሎም ክነብሩ ከለዉ ናይ ብሓቂ ዘሐጎሰኒ ግን እንታይ ጨኪኖም መስለኩም? እንታይ እቲ ውሳኔኦም? ምስላ ኣሎ ናይ ሰብ ዓዲ እንግሊዝ ዝብልዎ፣ "Better to die with honor than to live with shame" ዝብልዎ። ክትመውት ይሓይሽ ምስ ክብረት ካብ ክትነብር ምስ ሕፍረት ወይ ድማ ምስ ሕስረት ዝብሎ። ልክዕ ከምዚ ዓይነት ውሳኔ እዞም ሰባት እዚኣቶም ወሲኖም። ከምዚ ዓይነት ውሳኔ ወሲኖም፣ እንተመትናስ እንታይ ንግበር? ንሙት። እንተመትና ንሙት። ምኽንያቱ ኣብዚ ኮይንና እንታይ ክንገብር ኢና? ኣብ ከተማ ተኣቲና ከዓኒ ጥሜት እዩ ዘሎ። ክንኣቱ ይፍቀደና ኒጎን ወላ ንመግቢ ኢልና ጥራሕ ክነምፅእ ኢልና ወላ ተኸድና ከዓ ኣብኡ እውን ሞት እዩ ዘሎ። ኣብ ኩሉ ሞት እዩ ዘሎ። ስለዚ እዚ እንታይ ይሓይሽ? ንግጠም። ስም እግዚኣብሔር ይባረኽ። ናብዞም ቅድሜና ዘለዉ ሰራዊት ሲ ንግጠም ንእቶም ሞኒ ድሕሪ ተሜትና መውት ብህይወት ተነርና ከዓ ንነብር ንኺድ ተባሂሎም። ስም እግዚኣብሔር ይባረኽ። ንምንታይ መስለኩም እዞም ሰባት እዚኣቶም ከምዚ ዓይነት ውሳኔ ዝወሰኑ? ከምዚ ዓይነት ውሳኔ ዝወሰኑ ኣብ ዘለዎ ሞት እዩ፣ ኣብቲ ኻሙ ኣብ ኩሉ ሞት እዩ። ስለዚ ብኩሉ ነገር ኣምላኽ ምድሓን ዝገብር እንተ ደኣ ኮይኑ ኣብ ህይወትና እዚ ሕጂ ይግበር ኢሎም ጠኒኖም ኣትዮም። የሱስ ክርስቶስ ጎይታ እዩ። ስለዚ እግዚኣብሔር ምድሓን ክገብር ስለ ዝደለየ ብኣቶም እዩ። ብኣቶም እንታይ ክገብር ስለ ዝደለየ ድሓር ልቢ ኣምላኽ ከም ዝነበሮም ደስ ዘብሉኻ ትሕት ኢሎም ካብ ማእከል ሰብ ተፈልዮም። ኣሜን፣ ኣምላኽ ዝገደፎም ፍንፉናት ወይ ድማ ኣብ ማእከል ሰብ ዘይቁፀሩ ተባሂሎም ብዙሕ ተፈንፊኖም ርሒቖም ተደርብዮም ዝነበሩ ሰባት ሲ መግቢ ምስ ረኸቡ ገለስ፣ "ኣምላኽ ባሪኸና ክብሪ ንኣምላኽ ንንበር ንብላዕ ንስተ ገለ ኣይኮነን" ኢሎም። እንታይ ዳ ኢሎም? "ዓብ ምድሓን ገይሩ እዩ እሞ እግዚኣብሔር ንሕና በይንና ኣብዚ ክንበልዕ ሲ ፅቡቕ ኣይኮነን። ስለዚስ ምድሓን ንበስር" ኢሎም ንከተማ ከም ዝተመልሱ ንሃገር ከም ዘበሰሩ መፅሓፍ ቅዱስ ይነግረና። ፅቡቕ ዝኾነ ልቦና ርእይዎ ደስ ኣየብልን? ስም እግዚኣብሔር ይባረኽ። ከምዚ ነገር ናይ ብሓቂ ናይ ኣምላኽ ነገር ስለ ዝነበሮ እግዚኣብሔር ድማ በቶም ዘይሕሰቡ በቶም ዘይግመቱ ፈፂምካ ለምፃማት ምድሓን ከምፁ፣ ለምፃማት እግዚኣብሔር ክጥቀመሎም፣ ለምፃማት እግዚኣብሔር ንሃገር ሙሉእ ዓፂዋ ዘሎስ ንሃገር ሙሉእ ምድሓን ደምፅእ ነገር ከምፁስ ፈፂምካ ዘይሕሰቡ ሰባት እዮም። ፈፂምካ ዘይግመቱ ሰባት እዮም። እግዚኣብሔር ክጥቀመሎም ፈፂምካ እግዚኣብሔር ክሰርሓሎም፣ እግዚኣብሔር ንሃገር ብኦም ምድሓን ከምፅእ ፈፂምካ ፍንፉናት ኣምላኽ ዘይብሎም፣ ኣምላኽ ዝቐፅዖም፣ ኣምላኽ ዝረገሞም፣ ካብ ማእከል ሰብ ዝተፈልዩ ፈፂምካ ቁልሕ ኢልካ ወይ ክትንከፉ ወይ ክትንክፉ ዘይፍቀዶም ተባሂሎም ዝተገለሉ ካብ ማእከል ሕብረተሰብ እዮም። የሱስ ክርስቶስ ጎይታ እዩ። ኣምላኽና ግና እንተ ብሒደት እንተ ብብዝሒ ምድሓን ናቱ እዩ። ስም እግዚኣብሔር ይባረኽ። እቶም ኣብ ከተማ ዝነበሩ ወላ መሳኹቲ ሰማይ እንተተኸፊቱ ሲ እንታይ ክኸውን ኣይክእልን እዩ። እዚ ነገር እዚ ሲ ፈፂሙ ክኸውን ኣይክእልን ኢሎም። ክትሪኦ ኢኻ እሞ ኣይክትበልዖን ኢኻ ተባሂሉ። እቲኦም ኣብቲ ዘለዉ ግን እንታይ ኢሎም? ኣምላኽ ምድሓን ተገይሩ፣ ተዘይገይሩ ከዓኒ በቃ እቲ ናይ ኣምላኽ ነገር ንርኢ ንኽተ ጥራሕ ንግጠመሎም ተባሂሎም። ስም እግዚኣብሔር ይባረኽ። ልክዕ ከምዚ ዓይነት ውሳኔ ወሲኖም ምስ ኣተዉ ግን እግዚኣብሔር ድማ ብዙሕ ድምፂ ሰረገላ፣ ሶሪ፣ ብዙሕ ድምፂ ሰረገላ ምስ ኣስምዖም ኣብቲ ሰፈር ፀላእቲ ኩላቶም እቶም ፀላእቲ ሃዲሞም ከይዶም። ምኽንያቱ ሰፈር ሰረገላ ስለ ዝሰምዑ እስራኤል ሲ ግብፃውያንን ካልኦትን ተኻርዮም ኣምፂኦም ንዓና ክወቕዑና እዮም እዚ ነገር እዚ ዝገብሩ ዘለዉ ኢሎም ኩሎም ከም ዝሃደሙ መፅሓፍ ቅዱስ ይነግረና። ሽዑ ተኸዱስ ንዖም ጥራሕ ከንብር ድኽእል ደይኮነ መግቢ እቲ ፀኒሕዎም ሲ ንሃገር ሙሉእ ከንብር ድኽእል እኽልታት ፀኒሕዎም። ወላ ሓደ ሰራዊት ብምህዋኾም ዝገደፍዎ ቁፅሪ ዘይብሉ ድብላዕ ድስተ መንበሪ ብዙሕ ነገር ረኺቦም። የሱስ ክርስቶስ ጎይታ እዩ። እዞም ሰባት እዚኣቶም ግን ለምፃማት እዮም። በቶም ኣብቲ ከተማ ዝነበሩ ኣይኮነን እዚ ምድሓን እዚ ኮይኑ፣ በቶም ለምፃማት እዩ። በቶም ኣርባዕተ ሰባት እዚ ነገር እዚ ኮይኑ እግዚኣብሔር ብኦም ፈትዩ። ስም እግዚኣብሔር ይባረኽ። ክብሪ ንኣምላኽ ይኹን። ስለዚ እግዚኣብሔር እዚ ነገር እዚ ስለ ዝፈተወ በዚኣቶም ምድሓን ስለ ዝገበረ ድሓር መወዳእታ እንታይ ገይሮም? ናብታ ሃገር ንመለስ እሞ ንኺድ ንንገር ተባሂሎም። በዚ ሓሳብ እዚ ድማ ናብታ ሃገር ተመሊሶም ናብቲ ከተማ እቲ ምድሓን እቲ ከም ዘበሰሩ እግዚኣብሔር ድማ ዓብ ነገር ከም ዝገበረ ኣብ እስራኤል ምፍታሕ ከም ዝገበረ ምድሓን ከም ዝገበረ መፅሓፍ ቅዱስ ይነግረና። ኣምላኽና እንተ ብሒደት እንተ ብብዝሒ ምድሓን ዝከኣሎ ወይ ድማ ምድሓን ናቱ ዝኾነ ኣምላኽ እዩ እግዚኣብሔር ኣምላኽ። ስም እግዚኣብሔር ይባረኽ። ስለዚ እዚ ተኣሚንና፣ እዚ ተረዲና፣ እዚ ኣስተውዒልና እቲ ዘለና ናይ ኣምላኽ ነገር ኣፅኒዕና ክንሕዞ የድልየና። ኣፅኒዕና ክንሕዞ የድልየና። እቲ ዘለካ ንእሽተይ ነገር ዓብ ነገር የብልካን ክኸውን ይኽእል እዩ። ንእሽተይ ነገር ግን ኣለካ። ክብሪ ንኣምላኽ ይኹን። እቲ ዘለካ ንእሽተይ ነገር ፅባሕ ንጎ ዓብ ክኸውን እዩ። ነገር ግን ንዕኡ ኣፅኒዕካ ሓዞ፣ ኣፅኒዕካ ሓዞ፣ ኣይትግደፎ። የሱስ ክርስቶስ ጎይታ እዩ። ነቲ ዘለካ ንእሽተይ ነገር ኣፅኒዕካ ሓዞ ብሎ ነቲ ጎንኹም ዘሎ። ነቲ ብዙሕ ዓስቢ ዘለዎ ትብዓትኩም እንታይ ትግበርዎ ኢልና? ኣይትደርብይዎ። ኣፅኒዕካ ሓዞ። ሓዞ ንዕኡ። ኣምላኽ ብኡ ክጥቀም እዩ። ኣምላኽ ብኡ ዓስቢ ከምጽእ እዩ፣ ምድሓን ከምጽእ እዩ፣ ብዙሕ ነገር ክገብር እዩ። ብናይ ሎሚ ዘሎ ኩነታት ንህይወትካ ኣይትምዘና። በታ ንእሽተይ ነገር ዘላትካ ብኡ ዓብዪ ነገር ርአ። ናይ ጽባሕ ንግሆ ርአ። ከምቲ ኣምላኽ ዝሪኦ ርአ። የሱስ ክርስቶስ ጎይታ እዩ። ኣምላኽ በታ ንእሽተይ ነገር ዓብዪ ነገር እዩ ዝርኢ ዘሎ። ስለዚ ዓብዪ ነገር ርአ፣ ንእሽተይ ነገር ኣይትርአ። ትበቁል ኣላ፣ ኣይትርእይዋ እንዲኹም ዘለኹም ኢሉ። ትበቁል ኣላ፣ ጽባሕ ንግሆ ዓቢ ነገር ክኸውን እዩ። ጊዴዎን ሓደ ግዜ ብዙሕ ምስ ተጠራጠረ፣ ምስ ፈርሀሲ፣ ኣብቲ ዝነበሮ ቦታ ኣምላኽ ብዙሕ ነገር ኣርእይዎ፣ ክተብዕ ከም ዘለዎ፣ ደው ክብል ከም ዘለዎ፣ ክቐውም ከም ዘለዎ፣ እግዚኣብሔር ምድሓን ከምጽእ ከም ዘለዎ፣ ከም ዝኾነ፣ ኣምላኽ ምስኦም ከም ዝኾነ ብብዙሕ ተኣምራት ምስ ኣርኣዮ፣ ድሓር ብዙሕ ነገር ምስ ተብዐ፣ ንእስራኤል ሒዙ ክወጽእ ከሎ፣ እግዚኣብሔር እንታይ ኢልዎ? እዚ ህዝቢ እዚ በዚሑ ኣሎ እሞ፣ ፈራህን ጀጃውን ዘበለስ እንታይ ግበሮ ኢልዎ? ምለሶ ኢልዎ። ፈራህን ጀጃውን ይመለስ ተባሂሉ። ድሓር ካብ 32,000 ዝኾኑ ህዝቢ ነይሮም፣ ልዕሊ ዝኾኑ 22,000 ዝኾኑ እንታይ ተገይሮም ኣለና? ተመሊሶም። ፈራህን ጀጃውን ዘበለ ተመለሱ ተባሃሉስ 10,000 ተሪፎም። 10,000 ተሪፎም። 10,000። ሕጂ ጊደዎን ብዙሕ ናይ ኣምላኽ ነገር ስለ ዝረኣየ ቀዲሙ እምበር፣ 10,000 ተሪፎም ካብ 32,000። እቲ ዝበዝሕ ሚእታዊት ከይዱስ ኢዱ እዩ ክህብ ነይርዎ። ነገር ግን ኢዱ ይሃበን። ስም እግዚኣብሔር ይባረኽ። ድሓር እግዚኣብሔር እንታይ ኢልዎ? ገና ገና እዚ 10,000 ህዝቢ እንታይ ኮይኑ ኣሎ? በዚሑ ኣሎ። ስለዚ ናብ ማይ ኣውርዶም እሞ ኣነ ክፍትኖም እየ፣ ፍርቆም ክተርፉ እዮም፣ ፍርቆም ከዓ ክሓልፉ እዮም ኢልዎ። ስለዚ ልክዕ ኣብቲ ማይ ምስ ወረዱ ገሊኦም ተደቢሮም ሰትዮም ይብለና በእዳዎም፣ ገሊኦም ከዓ ከመሳትያ ከልቢ ገይሮም ሰትዮም ይብለና። እቶም ተደቢሮም በእዳዎም ዝሰተዩ 300 ነይሮም ይብለና። 300፣ 300፣ 1,000 ዘይመልኡ፣ 500 እውን ዘይመልኡ፣ 300። ሽዑ እግዚኣብሔር እንታይ ኢልዎ? በዞም በእዳዎም ብማይ ገይሮም ዝሰተዩ ፍለዮም እሞኒ ብኣኣቶም ምድሓን ከምጽእ ኢልዎ። እቲ ካልእ ኣሽሓት ህዝቢ ኸ ይመለስ ኢልዎ። መለስ፣ ንዑ ምለሶ ኢልዎ። ንዑ ምለሶ ኢልዎ። የሱስ ክርስቶስ ጎይታ እዩ። ንዑ ምለሶ ኢሉ። ምለሶ፣ ኩሉ ምለሶ። ካብ 32,000፣ 32,000፣ 200፣ I mean፣ 300 ተሪፎም። 300። ንውግእ እዮም ዝገጥሙ ዘለዉ። የሱስ ክርስቶስ ጎይታ እዩ። ምኽንያቱ ጽባሕ ንግሆ ዓወት ምስ ተጎናጸፈ እዚ ህዝቢ ሲ ቅልጽመይ ኣድሓነኒ ምእንቲ ኸይብል፣ ኣነ ምድሓን ከም ዝገበርኩሉ ምእንቲ ክርኢ ኩሉ ምለሶ። 300 እዚኦም ኣኽሉኒ እዮም ኢልዎ። በዚኦም ንእስራኤል ምድሓን ከምጽእ ኢልዎ። ስለዚ በዚኦም ግጠም ኢልዎ። የሱስ ክርስቶስ ጎይታ እዩ። እግዚኣብሔር ኣምላኽና ክጅምር ከሎ ብሒደት ነገር እዩ ዝጅምር፣ ብንእሽተይ ነገር እዩ ዝጅምር። ንመዓልቲ ንእሽተይ ነገር ዝንዕቕ መን እዩ ኢልና። መን እዩ? መን እዩ ዝንዕቕ? ክትንዕቕ ኣይግባእን እዩ። ንመዓልቲ ሲ ንእሽተይ ነገር፣ ንእሽተይ፣ ንእሽተይ፣ ንእሽተይ እንታይ ኣላትካ? ንእሽተይ ነገር ናይ ኣብ መዓልቲ ሲ ገለ ንእሽተይ ነገር ግበር። ገለ ንእሽተይ ነገር፣ ገለ ናይ ኣምላኽ ነገር፣ ገለ ነገር ምሕዝ። ስም እግዚኣብሔር ይባረኽ። ኪብ ግበራ። ጽባሕካ ከማ ንእሽተይ ነገር፣ ንእሽተይ፣ ንእሽተይ። ስም እግዚኣብሔር ይባረኽ። ተዋህሊላ ጽባሕ ንግሆ ዓባይ ነገር ክትከውን እያ። የሱስ ክርስቶስ ጎይታ እዩ። ዓቢ ነገር ንኽትገብር መዓልታት የብለይን ግዜ ወይ ድማ ግዜ የለን እንዳበልካ ኣይትሕለፎ፣ ኣይትግደፎ፣ ኣይትጠንጥኖ። ንመዓልቲ ንእሽተይ ነገር ኣይትንዓቕ። እታ ንእሽተይ ነገር ጽባሕ ንግሆ ዓቢ ነገር ክትወልድ እያ። የሱስ ክርስቶስ ጎይታ እዩ። በታ ዘላትካ ንእሽተይ ነገር እሙን ኩን። እግዚኣብሔር ኣምላኽ ክጅምር ከሎ ብሒደትን ብንእሽተይን እዩ ዝጅምር። ጽባሕ ንግሆ ድማ እንታይ ይገብር? ዓቢ ምድሓን ይገብር። ስም እግዚኣብሔር ይባረኽ። ካብ ዘለናዮ ተሲእና ንጎይታ ክብሪ ክንህብ ኢና። ሃሌሉያ። እስኪ ንእግዚኣብሔር ክብሪ። ሃሌሉያ። ናቱ ምድሓን ዝኾነ ኣምላኽ፣ ናቱ ምንጋፍ ዝኾነ ኣምላኽ፣ ናቱ ዝኾነ ምድሓን፣ ናቱ ዝኾነ ምንጋፍ፣ ናቱ ዝኾነ ምዕባይ፣ ናቱ ዝኾነ ምምጓስ፣ ናቱ ዝኾነ ምቕባእ፣ ናቱ ዝኾነ ምጽጋው ኣምላኽ። ሃሌሉያ። ኩሉ ካባኻን ብኣኻን ንኣኻን እሞ እግዚኣብሔር ኣምላኸይ፣ ኣእዳወይ ናባኻ የልዕል ኣለኹ እስኪ ንበሎ። ሃሌሉያ።